سلام كميتم سي كبرى سمعتنا بهرميني ميديا نلوم ربع 24 حملة استدالو حصرت وانا وزينة تاسعبنا خنقربلكم هنا نمكتالكم ان عدمنا بقند نطبتاتهم كنفلم ውድድራት ምኽእቶ ጉስጢ ቦክሲንግ ኦሊምፒክስ ኣብ ዝቐደመ ሰንበት ኣብ ፓሪስ ክጅመር ምዃኑ ክልተ ሽወደናውያን ድማ ኣብኡ ክሳተፉ ምዃኖም ሰባት ዘመነ እምኒ ብተደጋጋሚ ቀዛፊ ሕማማት የጋጥሞም ነይሩ ክብል ኣብ ቅድሚ 5,000 ዓመታት ዝነበረን ብዘይተለምደ መልክዕ ብጽቡቕ ዝተዓቀበን ቅርሲ ደቂ ሰባት ዝተገብረ መጽናዕቲ ምርግጋጹ ኣብ ወፃኢ ሃገራት ብዙሕ ግዜ ዝሕለፈ ሓደ ጥረተኛ ሕጂ ኤጀንሲ ጥሮታ ሽወደን ድሕሪ ዘካየዶ ምርመራ ጥረትኡን ካልእ መሰላት መልዕሎኦም ክመልስ ከም ዘገደዶ ከምኡን ሃሪስን ትራምፕን ንሓድሕዶም እናተዘላለፉ ኣብ ዝመጽእ ሕዳር ንዝከድ ምርጫ ናይ ምረፁ ንጎስጓስ የካየዱ ምህላዎምን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና ንዓደምና ሕጂ ብቐጥታ ናብ ዝርዝራቶም ውድድራት ምኽእቶ ጉስጢ ቦክሲንግ ኦሊምፒክስ ኣብ ዝቐዳመ ሰንበት ኣብ ፓሪስ ዝጅመር ኮይኑ ክልተ ሽወደናውያን ኣግነስ ኤልክሲዮስን ነቢል ኢብራሂምን ክወዳደሩ እዮም። ዳይሬክተር ኣካላዊ ብቕዓትን ዋና ስልጣን ሃገራዊ ጋንታ ቦክሲንግ ሽወደን ስቱዋርት ኦክነር ንሬድዮ ሽወደን ብዛዕባ እታ ጋንታ ኣብ መምራሕ ዝተፃወተ ተራ ከምኡን እቲ ስፖርት ኣብ ሂወት ሰባት ኣወንታዊ ፅልዋ ክህልዎ ከም ዝኽእል ገሊጹሎም። ሓደ ሰብ ሓጊዝካ ዝሓሸ ሰብ ክኸውን ምግባር ኣዝዩ ባህ ዘብል ተግባር ይብል ስቱዋርት ኦክነር። ኣብ ወፃኢ ሃገራት ብዙሕ ግዜ ዘሕልፍ ሓደ ጥሮተኛ ሕጂ ኤጀንሲ ጥሮታ ሽወደን ድሕሪ ዘካየዶ ምርመራ ጥሮትኡን ካልእ መሰላት መልዕሎኡን ክመልስ ከም ዘገደዶ ተፈሊጡ ትድምር ከባቢ 900,000 ክሮና ምዃኑ ጋዜጣ ሲድስቨንስካን ሓቢራ ኣላ። ሓደ ሰብ ኣብ ሽወደን ነባሪ ኮይኑ ተመዝጊቡ ከበቅዕ ብጭቡጥ ግን ኣብኡ ዘይነብር እንተኮይኑ ነቲ ዋሕስ ጥሮታ ናይ ምሕታት መሰሉ ክስእን ይኽእል እዩ ክትብል ሬድዮ ሽወደን ኣታሓሒዛ ጸብጺባ ኣላ። እዘና ኮና ኣጠቓቕማ ማሕበራዊ ሚድያ ኣብ ቲክቶክ ኣብ መንእስያት ሽወደን እናወሰኸ ምምፁ ይሕበር ኣሎ። ኣብ ቀረባ እዋን ትካል መጽናዕቲ ዕዳጋ ኤምኤምኤስ ኣብ ሽወደን መራኸቢ ብዙሃን ብኸመይ ኣብ ጥቕሚ ይውዕሉ ኣለዉ ዝብል መጽናዕቲ ገይሩ ምንባሩ ይሕበር። ከም ስናፕቻትን ቲክቶክን ዝኣመሰሉ መድረኻት ብሰፊሕ ቁፅሪ መንእስያት እምበር ብቐንዱ ብኮተቴ ሽወደን ጥራይ ኣብ ጥቕሚ ይውዕሉ የለውን ክብል ዋና ኣካየዲ ስራሕ ኤምኤምኤስ ማግኑስ ኣንስለም ገሊጹ ኣሎ። ቅድሚ 5,000 ዓመታት ዝነበረን ብዘይተለምደ መልክዕ ብጽቡቕ ዝተዓቀበን ቅርሲ ደቂ ሰባት ብዲኤንኤ ድሕሪ ዝተገብረ ትንተና ኣብ እዋን ዘመነ እምኒ ዝነበረ ቀዛፊ ሕማም ካብቲ ቅድሚ ሕጂ ዝሕሰብ ዝነበረ ብዝበዝሐ ቁፅሪ ሰባት ይልክም ምንባሩ ተመልኪቱ እዚ ኣብቲ ብዛዕባ ምርምር ሰባት ዘመነ እምኒ ሓደ ኣገዳሲ ሓበሬታ ምዃኑ እምነት ተነቢሩሉ ኣሎ። ኣብ ጥንታውያን ሓረስቶት ስካንዲኔቪያ ምንቁልቋል ኒዮሊቲክ እናተባሃለ ዝዝከር ርኡይ ምንቁልቋል ቁፅሪ ሰባት ንምብርሃ ድማ ሓጋዚ እዩ ተባሂሉ ኣሎ። ዘገርም ድማ እዚ ኣብቲ ህዝቢ ኣዝዩ ልሙድ ምንባር እዩ። 17 ሚታዊት ካብቶም ናይ ሽዑ ህዝቢ ብቐዛፊ ለበዳ ተሃስዮም እዮም ክብል ተመራመሪ ስነ ጥንቲ ካረል ጎራን ሾግረን ገሊጹሎም። ኣብ መላእ ሃገራት ኖርዲክ ኣብ ዝሓለፈ ሰነ ወፃኢታት ሸመትቲ ከም ዝሓለ ብኖርድያ ዝተኣከበን ብሄልሲንክ ሳኑማት ዝተጸብጸበን ስታትስቲክስ ክፍሊት ካርድ ኣመልኪቱ ፊንላንድ ብመንጽር ስማዊ ዋጋን ብዋጋታት ንብረትን ዝተማዕራረየ ዋጋን ክፍሊትን ካርዲ ዝያዳ ምንቁልቋል ኣመዝጊባ ኣላ። ክልቲኡ ካብ ሰነ 2023 ብግምት ብ4 ሚእታዊት ምውራድ ኣርእዩ ኣሎም። ስማዊ ዋጋ ካርድ ክፍሊት ምስቲ ቅድሚኡ ዝነበረ ዓመትን ክወዳደር ናይ ዴንማርክን ኖርዌይን ከምኡን ሽወደን ዝቐረበ ምንባሩ ተሓቢሩ ኣሎም። ድሕሪ ኣብ ዝሓለፈ ግንቦት ብመጠኑ ተስፋ ዝተረኽበ ኮይኑ ክፍሊት ኣቑሑ ብካርድ ክጎድል ከም ዝጀመረ ወሃቢ ፋይናንሳዊ ኣገልግሎታት ዝሃቦ ትንታነ ይሕብር። ከምኡን ኣብ ነፍሲ ወከፍ ካብተን 4 ሃገራት ብኣገልግሎት ዝግበር ክፍሊት ብካርድ ምንቁልቋል ኣጋጢሞ ኣሎ። ብዘይካ ደንማርክን ኖርዌይን ኣብ ነፍሲ ወከፍ ሃገራት ኖርዲክ ንኣገልግሎት ክንክን ጥዕና ዝውሃብ ክፍሊት ክወርድ ተራእዩ ኣሎ። ኣብ ፊንላንድን ሽወደንን ናይ ትርፊ ግዜን ስፖርታዊ መሳርሕታትን ኣመልኪቱ ዝግበር ክፍሊት ምንኳይ እኳ እንተረኣየ ኣብ ዴንማርክን ኖርዌይን ግን ወሲኹ እዩ። ካብ ዜናታት ሃገራት ኖርዲክ ወፃና ሚኒስተር ፋይናንስ ራካ ፑራት ማልሶልስ ኣብ ብራስለስ ድሕሪ ዝተኻየደ ኣኼባ ቤት ምኽሪ ቁጠባውን ፋይናንሳውን ጉዳያት ኣውሮጳ ሃንጋሪ ንዩክሬን ንምድጋፍ ትኩረት ዘይመሃባ ከም ዝሕዘና ገሊጻ። እቲ ቤት ምኽሪ ኣብ ትሕቲ ፕረዚደንትነት ሃንጋሪ ንፈለማ እዋን ዝካየድ ዘሎ ኮይኑ እቲ ሃገር ድሮ ካብ መላእ ሕብረት ኣውሮጳ ከቢድ ውግዘት እንግዳ መላዋ ማዕከን ዜና ሄልሲንክ ታይምስ ጸብጺባ ኣላ።
مسار بيني ميديا لهم كبرى سمعتنا أموداتا ምክትል ፕረዚደንት ኣሜሪካ ካማላ ሃሪስ ኣብ ቀዳማይ ሰልፊ ጎስጓስ ዋይት ሃውስ ኣብ ልዕሊ ዶናልድ ትራምፕ መጥቃዕቲ ብምክያድ ነቲ ዝመጽእ ሕዳር ዝካየድ ምርጫ ኣብ መንጎ ዓቃቢ ሕግን ፍሩድ ገበነኛን እዩ ክትብል ገሊጻ ኣላ። ሃሪስ ኣብታ ርእሱን ክትዕ ዝካየደላ ዘሎ ዊስኮንሲን ንዝተኣከቦ ኣስታት 3,000 ሰባት ኣብ ዝሃበቶ መግለጺ ንትራምፕ ምስቶም ከሲሳቶም እትፈልጥ መጭበርበርትን ገበነኛታትን ኣመሳሲላቶላ። ትራምፕ ብወገኑ ኣብ ማሕበራዊ መራኸቢታት ኣብ ዘርግሖ መልእኽቲ ካማላ ዝተንከፈቶ ኣይጸንሕን እዩ ክብል ዘሊፉ ኣሎ። ካማላ ሃሪስ ደገፍ ዝበዝሖ ልኡኻት ዴሞክራት ረኺባ ሕጺቲ ናይቲ ሰልፊ ንምዃን መንገዲ ምስ ጸረገት ድሕሪ ሓደ መዓልቲ እያ ኣብ ከምዚ ዓይነት ጎስጓስ ተጸሚዳ ትረአ ዘላ። ዝሓለፈ ሰንበት ድሕሪ ቀትሪ ፕረዚደንት ጆ ባይደን ካብቲ ኣብ መወዳእታ ወርሒ ሰነ ኣንጻር ትራምፕ ዘካየዶ ዓናዊ ክትዕ ስዒቡ ካብ ላዕለዎት ዴሞክራትስን ለገስትን ጸቕጥና ወሰኸብ ዝኽደሉ ዘለዋን ካብቲ ውድድር ከም ዝወፀን ንምክትል ፕረዚደንቱ ከም ዝደገፈን ምፍላጡ ዝዝከር እዩ። ሰጊት ሮይተርስ ኢፕሶስና ብዝገበሮ ዳሳስ ሃሪስ ካብ ትራምፕ ብክልተ ነጥቢ ቀዲማ ትመርሕ ምህላዋ ብምልካት ንሳ 44 ሚእታዊት ትራምፕ ኸኣ 42 ሚእታዊት ደገፍ ከም ዘለዎም ኣጣሊሉ ኣሎ። ባር ክብራት ሰማዕትና ሎም ዝበልናዮም ዜናታት በዚ ፈጺምና ኣለና። ሰና ብምጽናሕኩም ኣዚና እናመስገና በዚ ንሰናበተኩም ሰላም።